ሰላም ከመቐኒኹም ክቡራት ተኸታተልቲ ሲኒማ ሞሞና፣ ንሎሚ እናተሃደስኩም ቁም ነገር ትጭብጥሉ ባድ ቲቸር ዝተባህለ ፊልም ሒዝናልኩም መጺና ኣለና። እቲ ፊልም እንትጅምር ኤልዛቤት ዝተባህለት ሰበይቲ ብምርኣይ እዩ። ኣብ ዕድመ ንእስነት ዘላ እንትትኸውን መምህር ካልኣይ ብርኪ ቤት ትምህርቲ እያ። መብዛሕትኦም ሰባት ውፊትን ሓላፍነት ዝስምዓ እያ ኢሎም እዮም ዝሓስቡ። ይኹን ደኣ እምበር ብኣንጻሩ ንሳ ህኩይትን ሓላፍነት ዘይስምዓ ሰብ እያ ነይራ። ተምሃሮ ትጸርፍን ክተምህር ኣብ ዘለዋ ሰዓት ድማ ንተምሃሮ ድራማ ንክርእዩ ትገብር መምህር እያ። ሓያል ሱስ ኣልኮል ዘለዋ እንትትኸውን ሲጋራን ተመሳሰልቲ ነገራት ኣብ ምትካክ እውን ዝወዳደራ ሰብ የለን። ኣብ ህይወታ ክተዕውቶ ትደሊ ሓደ ዓቢ ሕልሚ ኣለዋ። ንሱ ድማ በዓል ሃፍቲ ተሞርዕያ ካብ ሃፍቱ ተማቓሊት ምዃን እዩ። ብሓጺሩ ጎልድ ዲገር እያ። ኣብ ሓደ እዋን ብዝኾነ ኣጋጣሚ ምስ ሓደ ሰብ ሃፍቲ ተራኸበት። ሕልማ ምዕዋት ስለ ትደሊ ምስ እዚ ሰብ ከም ገለ ኢላ ርክብ ጀመረት። ካብዚ ሃፍታም ገንዘብ ክረክብ እየ ኢላ ስለ ዝኣመነት ድማ ስራሓ እውን ገደፈቶ። ሓደ እዋን ካብ ደገ ናብ ገዛ ኣብ ትመጸሉ እዋን ዓርካ ምስ ኣዲኡ ከፍ ኢሉ ይጽበያ እዩ ነይሩ። እንታይ ከም ዝተፈጠረ ምስ ሓተተቶም ድማ ዓርካ ንሳ ክፍእቲ ጓል ምዃና ከም ዝበጽሐሉን ምስኣ ድማ ሓዳር ምምስራት ከም ዘይደሊ ተዛረባ። ንሳ እውን ሰንበደት። ዝብሎ ዘሎ ጌጋ ከም ዝኾነን ካብ ብልባ ከም ተፍቅሮን ተዛረበቶ። ይኹን ደኣ እምበር ንሱ ደላይት ገንዘብ ምዃና ተረዲእዎ እዩ። ካብ ጅባኡ ሓሊፋ ኣብ መደቀሲ ክፍሊ ኣዲኡ እናኣተወት ገንዘብ ትሰርቕ ከም ዝነበረት ፈሊጡ እዩ ነይሩ። ነዚ ዝፈለጠ ድማ ኣብ ገዛኦም ብዝተገጠመ ካሜራ እዩ። ኤልዛቤት እዚ ኩሉ ጌጋ ከም ዝኾነ ንምዝራብ ዋላ እኳ እንተፈተነት፣ ሕጹያ ኩሉ ነገር ከም ዝፈልጥን ድሕሪ ሕዚ ምስኣ ምንባር ከም ዘይደሊ እናተዛረበ ኣባረራ። ሕዚ ኤልዛቤት ኣብ ሓያል ጸገም ወዲቓ ኣላ። ሃፍታም ናይ ምዃን ሕልማ ጥራይ ዘይኮነ ስራሓ እውን ጠጠው ስለ ዘበለቶ ምንም ነገር የብላን። ንኣዋርሕ ኣብ ዝተፈላለዩ ቦታታት ስራሕ ዋላ እኳ እንተኣለሸት፣ ስራሕ ልምዳ ውሑድ ብምዃኑ ኩሎም ኣብያተ ትምህርቲ ክቐጽርዋ ኣይከኣሉን። መማረጺ ምስ ሰኣነት ግና ኩርዓታ ንድሕሪት ብምግዳፍ ናብ ዝነበረትሉ ቤት ትምህርቲ ብምኻድ በይዛኹም ቁጸሩኒ ኢላ ለመነቶም። ንሳቶም እውን ተቐበልዋ። ኤልዛቤት ናብቲ ትምህርቲ ቤት ምምላሳ ልዕሊ ኩሉ ሓንቲ ኤሚ ዝተባህለት ንእስቲ ጓል ኣንገብገባ። ምኽንያቱ ድማ ናይቲ ቤት ትምህርቲ ጎበዝ መምሃራን ንክበሃላ ካብ ክልቲኤን ከቢድ ንሕንሕ የድሊ እዩ። ኩል ግዜ ምስ ተጸራረፋ እየን። ኣብ ካልእ ግዜ ኤልዛቤት ፈላማይ ክላሳ ንምምሃር ናብ መምሀሪ ክፍሊ ኣተወት። ብዙሕ ስለ ዘይተምህሮም እቶም ተምሃሮ ንእሽተን ተደበሩ። ተምህረና እያ ኢሎም ዋላ እኳ እንተተጸበዩ፣ ንሳ ግና ምስ ኣተወት ቁርሳ ምብላዕ ጀመረት። ሓደ ሓደ ተምሃሮ እውን ምምሃር ኢና ንደሊ ብምባል ዓውዓው ምባል ጀመሩ። ኤልዛቤት እውን ሕቶ ምሕታቶም ጠጠው ንከብሉን ዝኸፈተትሎም ቲቪ ዓሪፎም ንክርእዩ ተዛረበቶም። ነቶም ተምሃሮ ቲቪ ከፊታ ንባዕላ ድማ ተሸፋፊና ደቀሰት። ኣብ እዋን ሰዓት ዕረፍቲ ድማ ኤልዛቤት ቅድሚ ሕዚ ተባኢሳታ ዝነበረት ሊን ምስ ዝተባህለት ዓርካ ዕርቂ ኣውረደት። ምሳሐን እናበልዓ ኤልዛቤት ኣብ ማእኸል ወግዐን ኣጥዋቷ ብጣዕሚ ይወርዱ ከም ዘለውን በዚ ድማ ሰርጀሪ ብምስራሕ ዓብዪ ምግባር ከም ትደሊ ንዓርካ ተዛረበታ። ዓርካ ንምንታይ ከም ዝደለየቶ ምስ ሓተተታ፣ በዓል ሃፍቲ ተሞርዕያ ተማቓሊት ሃፍቱ ናይ ምዃን ሓሳባ ብዘይካዚ ክዕወት ከም ዘይክእል ተዛረበታ። ብኻልእ ወገን ድማ ራስል ዝተባህለ መምህር ስፖርት ንርኢ ኢና። ራስል ንኤልዛቤት ብጣዕሚ እዩ ዝፈትዋ። ጽቡቕ መልክዕ እምበር ገንዘብ ስለ ዘይብሉ ኤልዛቤት ገጽ ክትህቦ ኣይትደልን። ድሕሪ መዓልትታት ሓደ ስኮት ዝተባህለ ዘናጢ መምህር ናብቲ ቤት ትምህርቲ እንትጽንበር ኤልዛቤት ተዓዘበት። ወዲያውኑ ናብኡ ብምኻድ ተፋለጠቶ። ቀልዲ ብዝመስል ሕጽይቲ ከም ዘላቶን ከም ዘይብሉን ሓተተቶ። ምስ ሕጽይቱ ብቀረባ ከም ዝተፈላለየ ምስ ተዛረባ ብጣዕሚ ተሓጎሰት። ኣብ ዘረባኦም ድማ ስእላ እኳ ኣለኒ ከርእየኪ ኢሉ ኣርኣያ። ኣጥዋታ ብጣዕሚ ዓበይቲ ከም ዝኾኑ ምስ ተረድአት ናይ ስኮት ምርጫ ከምዚ ዓይነት ኣጓላት ከም ዝኾናን ናይ ኣጥዋቷ ሰርጀሪ ክትገብር ከም ዘለዋ ወሰነት። ካብ ስራሕ ምስ ወጸት ድማ ናብ ሆስፒታል ብምኻድ ሰርጀሪ ንምግባር ፎርሚ ምምላእ ምስ ጀመረት ነቲ ሰርጀሪ ንምግባር 9,000 ዶላር ከም ዘድሊ ምስ ኣንበበት ሰንቢዳ ገደፈቶ። ምኽንያቱ ድማ ኣብ ባንክ ዘለዋ ገንዘብ 50 ዶላር ዘይመልእ እዩ። ብጣዕሚ ተጨናኒቓ ሽዑ ምሸት ንኩሎም ኣዕርኽታ ብምድዋል ልቓሕ ሓተተቶም። ዘለቅሓ ሰብ ግና ኣይረኸበትን። ካብዚ ብተወሳኺ ድማ ናብ ቀደም ዓርካ ደዊላ ምስኡ ምዃን ከም ትደሊ ተዛረበቶ። ንሱ ምስ ካልእቲ ጓል ርክብ ጀሚሩ ስለ ዝነበረ ኣብ እዝና ዓጸዎ። በዚ ድማ ብጣዕሚ ተበሳጨወት። ብጽባሒቱ ናብ ስራሕ ኣብ ዝኸደትሉ እዋን ከምቲ ልሙድ እቶም ተምሃሮ ቲቪ ንክርእዩ ገበረቶም። ሰዓት ምስ ኣኸለ ሓንቲ ተምሃሪት ናብኣ ብምኻድ ኣብ ቤት ትምህርቶም ጽባሕ መዓልቲ ምሕጻብ መኪና ከም ዝኾነን ጽባሕ ድማ መምህር ኤሚ ምሳና ምዃን ስለ ዘይትኽእል ንስኺ ምሳና ስርሒ በለታ። ንሳ ድማ "ኣረ ክድለይ ምሳኺ ክሰርሕ ኣይደልን" በለታ። ኣብ ዝሓለፈ ዓመት 6,000 ዶላር ከም ዝሰርሓ ምስ ኣፍለጠታ ኤልዛቤት እውን ግዘ ከየጥፈአት ናብ ርእሰ መምህር እቲ ቤት ትምህርቲ ብምኻድ ኣብ ጽባሕ መዓልቲ ምሕጻብ መኪና ምስ ተምሃሮ ምዃን ይደሊ እየ በለቶ። እቶም ርእሰ መምህር እውን "ቅድሚ ሕዚ እዚ ስራሕ ትሰርሖ እኮ ኤሚ እያ" በላ። ኤልዛቤት ድማ እቶም ተምሃሮ ንዓኣ ከም ዝመረጽዋ ተዛረበቶም። ብጽባሒቱ ድማ ነቲ መርሃ ግብሪ ምሕጻብ መኪና ንሳ ምምራሕ ጀመረት። ጠመተኣ ገንዘብ ዝኾነ ኤልዛቤት ማይ ኣብ መላእ ሰውነታ ብምፍሳስ ንኩሎም ሰባት ምህናን ጀመረት። ተግባራ ንኣጓላት ዋላ እኳ እንተሰንበደ እቶም ኣወዳት ግና ፈትዮምዎ እዮም ነይሮም። በቲ መንገዲ ይሓልፍ ዝነበረ ፖሊስ እኳ ብጣዕሚ ስለ ለሃነነቶ ምስ ካልእ መኪና ተላተመ። ኩሎም ኣወዳት ብኤልዛቤት ሃኒኖም ስለ ዝነበሩ ብዙሕ ገንዘብ ቲፕ ገደፉላ። በዚ ድማ ብዘይ ምንም ዕረፍቲ ሙሉእ መዓልቲ ክሰርሑ ዓሉ። ኣብ መወዳእታ ኤልዛቤት ነቲ ገንዘብ ምስ ቆጸረቶ 10 2000 ዶላር መልአ። ከይተርአየት ድማ ፍርቁ ንባዕላ ብምውሳድ ፍርቁ ድማ ነቲ ቤት ትምህርቲ ኣታዊ ገበረቶ። ገንዘብ ከም ዝሰረቐት ዝተረድአት ኤሚ ነቶም ርእሰ መምህር ንምዝራብ ከደት። እቶም ርእሰ መምህር ካብ ሽቓቕ ክሳብ ዝወፁ እውን ኣይተጸበየትን። ኤልዛቤት ገንዘብ እቲ ቤት ትምህርቲ ከም ዝሰረቐትን ካብ ዘእተወቶ ንላዕሊ ዝሰረቐቶ ገንዘብ ከም ዝበልጽ ተዛረበቶም። እቶም ርእሰ መምህር እውን ወግዒ ምንም ከም ዘይጠቅምን መረዳእታ ሒዛ ክትመጽእ ከም ዘለዋ ተዛረብዋ። ኣብ ቀጻሊ መዓልቲ ወለዲ ስለ ዝነበረ ወለዲ ኣኼባ ንምግባር ናብ ቤት ትምህርቲ መጹ። ኣብዝሓ ወለዲ ንምንታይ ብስርዓት ከም ዘይትምህሮምን ኩል ግዜ ንምንታይ ቲቪ እናኸፈተት ከም ተርእዮም ሓተትዋ። ንሳ እውን ከመይ ከምህር ከም ዘለኒ ክትዛረቡኒ ኣይትኽእልን ክትብል መለሰትሎም። እቲ ሓደ ዝሓተታ ሰብኣይ እውን ድሕሪ ኣኼባ ቅዋምኺ ፎትየዮ እየ ብምባል 200 ዶላር ቲፕ ሃባ። ንሳ እውን ምስ ኣመስገነቶ ንሱ ድማ ንተምሃሮ ንእሽተይ ጠመተ ክትህብ ከም ዘለዋ ተዛረባ። ነዚ ዝተዓዘቡ ወለዲ ተምሃሮ ንዓይ ወዲ እውን ጠመተ ክትህብዮ ኣለኪ ብምባል ከም መበረታትዒ ቲፕ ሃብዋ። ብዙሕ ገንዘብ ኣከበት። ኣብዚ ሕዚ እዋን ሰርጀሪ ንምግባር ድማ 2000 ዶላር ጥራይ እዩ ተሪፍዋ። መዓልቲ መዓልቲ እናቆጸሩ ኤልዛቤት ኣብዚ ሕዚ እዋን ካብ ቀደም ብዝገደደ ነቶም ተምሃሮ ትህቦም ጠመተ እናቐነሰ ኸደ። እቲ መምህር ስፖርት ኩል ግዜ ከም ዘፍቅራ ዋላ እኳ እንተተዛረባ ምላሽ ከይሃበቶ ጸኒሓ እያ። ሕዚ ግና ምስኡ ርክብ ጀመረት። ምኽንያቱ ድማ ኣብቲ ቤት ትምህርቲ ዕቤት ስለ ዝረኸበ እዩ። ድሕሪ ጻንሒት ተነሓናሒት ኤልዛቤት ዝኾነት ኤሚ ስኮት ምስ ዝተብሃለ ሃፍታምን ምልኩዑን መምህር ርክብ ጀመረት። ኤልዛቤት ብርክብ ኤሚን ስኮትን ኣዝያ ሓረቐት። ኤልዛቤት ምስ መሓዛኣ ሊን ምሸት ናብ ገዛ እናኸዳ ሊን ዓመታዊ ፈተና ትምህርቲ እናኣኸለ ከም ዝኾነን ተምሃሮ ኤልዛቤት ልዑል ውጽኢት ተምጺኦም ድማ 5000 ዶላር ሽልማት ስለ ዘለዎ ጠንኪራ ንክተምህር ተዛረበታ። ኣብ ገንዘብ ፍሉይ ትኹረት ዘለዋ ኤልዛቤት ብጣዕሚ ተደኒቓ ጠንኪራ ክተምህር ጀመረት። እቲ ዝገርም ተምሃሮ ክፍሊ ከይኣተዉ ቀዲማ ብምእታው ፍሉይ ትኹረት ምሃብን በብግዜኡ ድማ ዕዮ ገዛ ክትህቦም ጀመረት። ሓደ ተምሃራይ እንተረቢሽዋ ምቕጻዕ ጀመረት። እቶም ተምሃሮ ስነ ስርዓት ዘለዎምን ንፉዓት እኳ እንተኾኑ ፈተና ንምሕላፍ ግን ከበዶም። ተምሃሮኣ ጽቡቕ ውጽኢት ንከምጽኡላ ድማ ሓደ ሓሳብ ሓሰበት። ፈተና ኣዳልያ ምብታን እዩ ነይሩ። ድሕሪ እዚ ኤልዛቤት ወይኒ እንዳሰተየት ንካርሊ ከም ትፈትዎን ምስኡ ምዃን ከም ትደልን ተዛረበቶ። ድሕሪ እዚ ድማ ካርሊ ሒዝዎ ዝነበረ መታወቅያ ኣብ በሪ ኣቐሚጡ ናብ ገዛ ንኺድ በላ። ኤልዛቤት ቢሮ ምስ ካርል ብምኻድ ኣብ ቢሮ ዝነበረ መስተ መድሓኒት ኣትያ ኣስተየቶ። ድሕሪ እዚ ካርል ዓርሱ ስሒቱ ይወድቕ እሞ ነዛ ኣጋጣሚ ድማ ተጠቒማ ፈተና ሰሪቓ ንተምሃሮ ዓደለቶም። ድሕሪ እዚ ድማ ኩሎም ተምሃሮ ልዑል ውጽኢት ብምምጻእ ተሸላሚት 5000 ዶላር ኮነት። ሕዚ ሰርጀሪ ንምግባር እኹል ገንዘብ ኣለዋ። ኣብ ሆስፒታል ብምኻድ ድማ ቆጸሮ ኣትሐዘት። ይኹን ደኣ እምበር ብዘሕዝን ኩነታት ኤሚን ስኮትን ከም ተቐራረቡን ዴት ከም ዝወጹን ኤልዛቤት ሰምዐት። ትልማ ብሰንኪ ኤሚ ክፈርስ ምዃኑ እንተሕረቓ እኳ ተስፋ ግን ኣይቆረጸትን። ድሕሪ ሰሙን እቲ ቤት ትምህርቲ ንተምሃሮ ንምህዳስ ጉዕዞ ኣዳለወ። ኣብዚ ጉዳይ ድማ ኤሚን ስኮትን ተምሃሮ ንክቆጻጸሩ ሓላፍነት ተዋሃቦም። እዚ ዘሕረቓ ኤልዛቤት ሓደ ትልሚ ተንኮል ኣውጽአት። ኤሚ ኣፕል ከም ትፈቱ ፈለጠት። ኤሚ ኣብ ትበልዖ ኣፕል መድሓኒት ብምግባር ንኤሚ ኣቐመጠትላ። ኤሚ እውን ኣብ ምምሃር እንከላ ነቲ ኣፕል መን ከም ዘቐመጦ ከይፈለጠት ኣልዒላ በልዐቶ። ብጽባሒቱ ድማ ኤሚ መላእ ሰውነታ ብሽፍታ ተወረረ። እዚ ኩነታት ናብ ተምሃሮ ከይተሓላለፍ ብምሕሳብ ብናታ ቦታ ኤልዛቤት ተተኪኣ ንክትኸድ ተገበረ። ኤልዛቤት እውን ነዚ ዕድል ብደንቢ ንምጥቃም ምስ ስኮት ርክብ ምግባር ጀመረት። ምሸት ድማ ብሓንሳብ ምሕዳር ከኣሉ። ብኤልዛቤት ብጣዕሚ ዝሓረቐት ኤሚን ንኤልዛቤት ካብቲ ቤት ትምህርቲ ንምብራር ሓበሬታ ምእላሽ ጀመረት። ኣብ ቢሮ ኤልዛቤት ብምእታው መስሐቢ ንምኽፋት ዋላ እኳ እንተፈተነት መስሐቢኣ ዕጹው እዩ ነይሩ። ሽዑ ድማ ነቲ ጠረጴዛ ምስ ባዕላ ብምቅይያር ናይቲ ቤት ትምህርቲ ሰራሕተኛ ብምጽዋዕ ቁልፈይ ጠፊኡኒ እዩ ስበረለይ በለቶ። እቲ መስሐቢ ምስ ተሰበረ ድማ ኤልዛቤት ካብ ካርል ኣደናቢራ ብምውሳድ ንተምሃሮ ዝሃበቶም ፈተና ረኸበቶ። ሽዑ ድማ ናብቶም ርእሰ መምህር ብምኻድ ምስ ተዛረበቶ ሕዚ መረዳእታ ሒዛ ስለ ዝመጸት ተቐበላ። ይኹን ደኣ እምበር ኣብዚ ዛዕባ ካርል ሓቃዊ ሓበሬታ እንተዘይሂቡና ምንም ክንገብር ኣይንኽእልን በልዋ። ኤሚ እውን ናብ ካርል ብምኻድ ኣብዚ ዛዕባ ምንም ከይሓብአ ንክዛረብን ነዚ እንተዘይገይሩ ፈተና ንተምሃሮ ከም ዝሃበ በቢ ሚድያኡ ኸይዳ ከም ትዛረብ ተዛረበቶ። መረዳእታ ዋላ እኳ ኣየሃልዋ ሹመይ በቢ ሚድያኡ ክለዓል እዩ ኢሉ ዝፈርሐ ካርል ቃለይ ክህብ እየ ብምባል ተስማዕምዐ። ኤልዛቤት ኣብቲ ዑደት ምስ ተምሃሮ ጽቡቕ ግዜ ተሕልፍ እያ ዘላ። እቲ መምህር ስፖርት እውን ምስኣቶም ኸይዱ ስለ ዝነበረ ነዛ ኣጋጣሚ ተጠቒሙ ምስ ኤልዛቤት ንምቅርራብ ፈተነ። ኤልዛቤት እውን እናፈተወቶ መጸት። ይኹን ደኣ እምበር ንሳ ልዕሊ ኩሉ ሕልማ ምዕዋት እያ ትደሊ ነይራ። ናብ ቤት ትምህርቲ ምስ ተመለሱ ድማ ኤሚ ናብ ኤልዛቤት ብምኻድ ክሳብ ሕዚ ትገብሮም ዝነበረት ነገራት ከም ዝፈለጠትን ንተምሃሮ ድማ ፈተና ሰሪቓ ከም ዝሃበት ከም ዝበጽሐትሉ ተዛረበታ። ናታ መስሐቢ ብምስባር መረዳእታ ከም ዝረኸበት ዝፈለጠት ኤልዛቤት ሓደ ትልሚ ክትሕንጽጽ ከም ዘለዋ ሓሰበት። ናብ ገዛ ምስ ተመለሰት ንሩሜታ እዚ ሓበሬታ ንካርል ኣብጽሐለይ ኢላ ለኣኸቶ። እቲ መልእኽቲ ኣብ ኢድ ካርል ምስ ኣተወ ኣብ ዝሓለፈ ካርል ሰኺሩ ከሎ ጥራይ ዝባኑ ዝተሰኣሎ ስእሊ እዩ ነይሩ። ብዝገርም ኩነታት ንኤልዛቤት ጠጠው ዘብላ ሰብ ተስኣነ። ንካርል እውን ምንም ነገር ከይዛረብን እዞም ሓበሬታታት እንተተዛሪቡ ፎቶኡ በብቦታኡ ከም ትብትኖ ኣጠንቀቐቶ። ድሕሪ ጻንሒት ጻንሒት ንገምጋም ኩሎም ናብ ቢሮ ተጸውዑ። ብኽልቲኤን ዝተጨነቐ ካርል እንታይ ከም ዝገብር ዋላ እኳ እንተጨነቖ፣ እዚ ከቢድ ብምዃኑ ኣብ ጎኒ ኤልዛቤት ጠጠው ብምባል ምንም ዓይነት ወረቀት ፈተና ከም ዘይሃበ ተዛረበ። ኤልዛቤት እውን ካብ ዝተቐመጠትሉ ብምትሳእ ኣብዚ ከባቢ ምስ ተምሃሮ ኮይኑ መዐወኒ ሓሺሽ ዝወስድ መምህር ከም ዘሎ ተዛረበት። ኤሚ ናታ ጠረጴዛ ስለ ዝሰረቐት ንሳ ድማ ስለ ዝፈለጠት እዩ እዚ መረዳእታ ዘቕረበቶ። እዛ መምህር ድማ ኤሚ ከም ዝኾነት ተዛረበት። ሽዑ ድማ ፖላይስ ተጸዊዖም ናብ ኤሚ ቢሮ ኣተዉ። እቲ ዝተብሃለ ነገር ኣብ ዝተብሃለሉ ቦታ ተረኸበ። ድሕሪ እዚ ኤሚ ናብ ቤት ማእሰርቲ ተወሰደት። በዚ ምኽንያት ድማ ኣብ መንጎአን ዝነበረ ንሕንሕ በዚ ጠጠው በለ። ኣብ መወዳእታ ስኮት ናብ ኤልዛቤት ብምኻድ ምሸት ንዴት ቐጸራ። ሕቶኡ ውድቂ ብምግባር ኤልዛቤት ክሳብ ሕዚ ካብ ብልቡ ናብ ዝፈትዋ መምህር ስፖርት ኸደት። ክሳብ ሕዚ ብዝገበረቶ ነገር ይቅርታ ብምሕታት ሰዓመቶ። ራስል እውን ተሓጒሱ ብኩዕሾ ብምውቃዕ ምሸት ንክራኸቡ ተዛረባ። ድሕሪኡ ድማ ንፍዕቲ መምህር ንምዃን ንባዕላን ንኹሉ ሰብ ቃል ብምእታው ኣብዚ ምዕራፍ ድማ ኣብ ዝግበር ፈተና ብዘይ ምንም ምጭብርባር ንሳን ተምሃሮኣን ክዕወቱ ከም ዘለዎም ቃል እናኣተወት እናርአና እቲ ፊልም በዚ ተዛዘመ። ክቡራት ተኸታተልቲ ሲኒማ ሞሞና፣ ከምዚኦም ዝኣመሰሉ ሰሓባይ ታሪክ ዘለዎም ፊልምታት በብእዋኑ ንክበጽሐኩም ቻናልና ሰብስክራይብ ብምግባር ስድራ ቤት ይኹኑ።